ዝኸበርኩም ተኸታተልትና ውፅኢት ናባኹም ንኽበፅሕ ቁርብ ድንጉይ ምባልና እየቕሬታ ንሓትት ኢጣልያዊ ኒኮሎ ቦኒፋዚዮ ሳልሳይ ናይ መድረኽ ዓወት ኣመዝጊቡ ኣብ ናይ ትማሊ መበል 5 መድረኽ ውድድር ዙር ጋቦን ተቐዳደምቲ ካብ ቢታም ተበጊሶም ኣብ ሞንጎም ኣብ ዝተዛዘመ ውድድር ቦኒፋዚዮ ኣርሓ ናይቲ ውድድር ምዃን ነታ 64 ተቐዳደምቲ ብሓባር ጠርኒፋ ዝመፅእ ዓባይ ጉጅለ ረቲዑ ቀዳማይ ኮይኑ ክዕወት እንከሎ ንዑ ስዒቦም ኣልጄርያዊ ዮሴፍ ረጉጊ ካልኣይ ፈረንሳዊ ሎሬንዞ ማንዚኒ ሳልሳይ ብምዃን ውድድሮም ፈፂሞም ብተወሳኺ ኢጣልያዊ ማቴዎ ራብዓይ ቢንያም ግርማይ ሓምሻይ ኣንድረ ግሪፐል ሻድሻይ ሄኖክ ምብርሃን ሻምናይ ዳንኤል ተክለ ሃይማኖት መበል 14 ሲራክ ተስፎ መበል 19 መትከል እዮም መበል 20 ደረጃ ትሒዞም ውድድሮም ዛዚሞም ኣለዉ እዚ ናይ ትማሊ ውድድር ኣብ መሬት ጋቦን ኣሳት 20 ኪሎ ሜትር ድሕሪ ምጓዓዞም ንሃገራት ካሜሩን ኤኳቶሪያል ጊኒን ብምሕላፍ ኣብ ታሪክ ቅድም ሽክሌታን ሰለስተ ሃገራት ሰገረ ውድድር ተባሂሉ ፍሉይ ታሪክ ተሰኒዱ ተቀዳደምቲ ኣብ መበል 37 ኪሎ ሜትር ኣብ ዘካይዶ ናይ ዓቀብ ውድድር ራውንድዋይ ሳሙኤል ሙግሻ ቀዳማይ ኮይኑ ክወት እንከሎ ኣልጄራዊ መንሱር ዓብድራሕማን ካልኣይ መትከል እዮም ብመሳልሳይ ደረጃ ሒሶም ኣለዉ ኣብ መበል 58 ኪሎ ሜትር ዝተኻየደት ናይ ዓቀብ ቅጽበታዊ ውድድር ሳሙኤል ሙግሻ ደጊሙ ክዕወት እንከሎ መትከል ካልኣይ ዓብድራሕማን ሳልሳይ ኮይኖም ተሰሪዖም ብተወሳኺ እታ ኣብ መበል 86 ኪሎ ሜትር ተሰርዐትን ሳልሰይትን ናይ መወዳእታን ናይ ዓቀብ ውድድር ኢጣልያዊ ቡሳቶ ማቴዎ ቀዳማይ ሞሮካዊ ተማስና ካልኣይ ኣልጄራዊ ዓብድራሕማን ሳልሳይ ምዃን ተሰሪዖም ብሓፈሻ ኣብ ናይ ግዜ ውድድር ቢጫ ማልያ ሓንሳብ ምስ ሓዛ ዘይገደፋ ኢጣልያዊ ኒኮሎ ቦኒፋዚዮ ብ15 ሰዓትን 2 ደቂቃን 30 ካልኢት መሪሕነቱ ክዕቀብ እንከሎ ሎሬንዞ ማንዚኒ ብ20 ካልኢት ድማ ድሒሩ መበል ካልኣይ ሲራክ ተስፎም 26 ካልኢት ድሒሩ ሳልሳይ ደረጃ ተሰሪዖም ይርከቡ ብዘይካዚ መትከል እዮም 28 ካልኢት ድሒሩ ደረጃኡና ካብ ሻምናይ ናብ 5 ክብከብ ብሎ እንከሎ ዳንኤል ተክለ ሃይማኖት 34 ካልኢት ድሒሩ መበል ሻምናይ ሄኖክ ሙሉ ብርሃን ድማ 37 ካልኢት ድሒሩ መበል ታሽዓይ ደረጃ ብምዃን 4 ኤርትራውያን ተቐዳደምቲ ምስ ቀዳሞት 10 ተሰሪዖም ብቕዓቶም ኣብ ምምስካር ይርከቡ ብዘይካዚ ኣሮን መበል 14 ቢንያም ግርማይ መበል 74 ደረጃ ሒዞም ይስዕቡ ከም ዘለውን ሃገራዊት ጋንታ ኤርትራ ድማ ብደረጃ ጋንታ ኣብ መሪሕነት ከም ትርከብ ተፈሊጡ ተመሳሳሊ ግዜ ዘመዝገበት ክለብ ዲሬክት ኢነርጂ ካልአይቲ ብ10 ካልኢት ድሒራ ትርከብ ባይታል ኮንሰፕት ሳልሰይቲ 11 ካልኢት ድሒራ ክለብ ኣንድሮኒ ጆካቶሊ ራብዒቲ 12 ካልኢት ድሕሪ ሃገራዊት ጋንታ ሩዋንዳ ሓምሸይቲ 14 ካልኢት ድሕሪ ሃገራዊት ጋንታ ኢትዮጵያ ድማ ሻድሸይቲ ኮይነን ተሰሪዐ ኣብ ውድድር ዓቐብ ሲራክ ተስፎም ብ16 ነጥቢ ክመርሕ ከሎ ሎሚ ኣብ ክልተ ናይ ዓቐብ ቅጽበታዊ ውድድራት ብምዕዋት 10 ነጥቢ ዝረኸበ ብምር ነብጡ ናብ 12 ብምባል ናብ ካልኣይ ደረጃ ደይቡ ዝርከብ ሳሙኤል ሙግሻውን ካልኣይ ዲዲየር ሙያንዛ ብ11 ነጥቢ ሳልሳይ ብምዃን ተሰሪዖም ኣለዉ መትከል 7 ነጥቢ ምሁላል ኣብ 7ይ ደረጃ ክስራዕ ከሎ ሄኖክ መበል 10ይ ኣሮን መበል 17 ደረጃ ተሰሪዖም ይርከቡ ኣብ መንጎ ውድድር ዝካየድ ናይ ነጥቢ ቅጽበታዊ ውድድራት ምስ ንርኢ ከምቲ ናይ ዓቐብ ቅጽበታዊ ውድድራት እቶም ኣብ መሪሕነት ዝወዓሉ ተቐዳደምትነት ናይ ነጥቢ ቅጽበታዊ ውድድርን ክኸስብሉ ተራእዮም እዮም ኣብቲ ኣብ መበል 23.5 ኪሎ ሜትር ውድድር ሳሙኤል ሙግሻ ቀዳማይ ክኾን ከሎ መትከል እዮም ድማ ካልኣይ ቡሳቶ ማቴዎ ሳልሳይ ክኾኑ እንከለዉ ኣብ 43 ኪሎ ሜትር ውድድር ዝተኻየደት ካልኢት ናይ ነጥቢ ቅድም ድማ መትከል እዮም ቀዳማይ ሳሙኤል ሙግሻ ካልኣይ መሓመድ ታማስና ሳልሳይ ኮይኖም ተሰሪዖም ኣብቲ ጸወታ ክዛዝም 20 ኪሎ ሜትር ምስ ተረፈ ዝተኻየደት ናይ መወዳእታ ናይ ነጥቢ ቅጽበታዊ ውድድር ድማ ኣልጄርያዊ ዓብድራሕማን ቀዳማይ መትከል እዮም ካልኣይ መሓመድ ታማስና ድማ ሳልሳይ ምዃን ተሰሪዖም ብሓፈሻ ኣብ መንጎ ዝካየዱ ናይ ነጥቢ ቅጽበታዊ ውድድራት ሲራክ ተስፎም 14 ነጥቢ ምሁላል ቀዳማይ ክስራዕ እንከሎ መትከል እዮም 12 ነጥቢ ካልኣይ 7 ነጥቢ ኣዋህሊ ዝርከብ ሩዋንዳዊ ዲዲየር ሙያንዛ ሳልሳይ ኮይኖም ተሰሪዖም ኣለዉ ብዘይካ ቢጫ ማልያ ነታ ናይ ነጥቢ ቀጠልያ ማልያ ሒዙ ዘሎ ኒኮሎ ቦኒፋዚዮ 142 ነጥቢ ኣዋህሊሉ ብዓብላልነት ይመርሕ ኣልጄርያዊ ዮሴፍ ረጉጊ 117 ነጥቢ ኣዋህሊሉ ካልኣይ ደረጃ ክስራዕ እንከሎ ኣንድሬ ግሪፐል ድማ 115 ነጥቢ ኣዋህሊሉ ሳልሳይ ደረጃ ይርከብ ሄኖክ ሙሉ ብርሃን 72 ነጥቢ ኣዋህሊሉ ሻድሻይ ደረጃ ክሕዝ እንከሎ 42 ነጥቢ ዝውሃለ መትከል እዮም ድማ መበል 10 24 ነጥቢ ዝውሃለ ቢንያም ግርማይ መበል 14 23 ነጥቢ ዝውሃለ ሲራክ ተስፎ መበል 16 14 ነጥቢ ምሁላል ዳንኤል መበል 20 ተሰሪዖም ይርከቡ ናይዚ ውድድር ብሉፅ ኣፍሪቃዊ ተቐዳዳማይ ድማ ሲራክ ተስፎም ክኾን ከሎ ዮሴፍ ረጉጊ ብሓንቲ ካልኢት ድሒሩ ካልኣይ መትከል ድማ ብክልተ ካልኢት ድሒሩ ሳልሳይ ደረጃ ብምሓዝ ቀዳሞ ሰለስተ ኮይኖም ይመርሑ ኣለዉ ብዘይካዚ ዳንኤልን ሄኖክ ሙሉ ብርሃን 5ን 6ን ደረጃታት ተሰሪዖም ኣለዉ
ኣንድሬ ግሪፐል ናይ መድረክ ዓወት ኣመዝጊቦም መሬት ኣፍሪቃ ናይ መድረክ ዓወት ተሓሪሞ ዝቐነ ጀርመናዊ ኪላ ቅጽበታዊ ውድድር ኣንድሬ ግሪፐል ሎሚ ቀዳም ኣብ ዝተኻየደ ሻድሻይ መድረክ ዙር ኣሚሳ ቦንጎ ጋቦን ዕውት መድረክ ኮይኑ ኣብቲ ናይ ሎሚ ዝተኻየደ ውድድር ኣብ ፈለማ 20 ኪሎ ሜትር ኣቢሉ ኢጣልያዊ ፍራፖርቲ ደቡብ አፍሪካዊ ጂሌስ ጃይደ ኢትዮጵያዊ ተመስገን ብሩ ካብ ዓባይ ጉጅለ ምህዳን ፍልልዮም ካብ ግዜ ናብ ግዜ እናግፍሑ ኣብ መበል 50 ኪሎ ሜትር ናይቲ ውድድር መራሒት ጉጅለ ናይ 3 ደቂቃን 5 ኪሎ ፍልያን ጽፎሙላ ነበሩ ድሕሪ ዛ ዓባይ ጉጅለ ክትበራበር ተራእየት ጸወታ ክዛዝም 10 ኪሎ ሜትር ምስ ሰረፎ እቲ ፍልሊ ናብ 4 ካሊት ምውራድ ነቶም ሃዲም ዝወዓሉ ብቀረባ ርሕቀት ክትከናተሉ ድሕሪ ምጽናሕ ጸወታ ክዛዝም 3 ኪሎ ሜትር ምስ ሰረፎ ዓባይ ጉጅለ ነቶም 3 ተቀዳደምቲ ኣርከበቶም ብሓባር ድማ ናብ ቅጽበታዊ ውድድር ምምራሕ ኣንድሬ ግሪፐል ኣብ ዝሓለፈ 5 መድረኻት ዘይረኽቦ ዓወት ሎሚ ኣመዝጊቦም ኣልጄሪያዊ ዮሴፍ ረጉጊ ሎሚ ንመበል ሳልሳይ ግዚኡ ናይ ካልኣይ ደረጃ ብምሓዝ ውድድሩ ፈጺሙ ፈረንሳዊ ማንዚኒ ሎሬንዞ ሳልሳይ ደረጃ ክሕዝ ከሎ ኢጣልያዊ ማቴዮ ፔሉቺ ራብዓይ ቢንያም ግርማይ ድማ መበል 5 ብምዃን ውድድሮም ፈጺሞም ተመሳሳሊ ጊዜ ብምዝጋብ ዳንኤል ተክለ ሃይማኖት መበል 10 መትከል እዮም መበል 12 ሄኖክ ሙሉብርሃን መበል 13 ሲራክ ተስፎ መበል 16 ኣሮን ደብረጽዮን መበል 35 ብምዃን ውድድሮም ፈጺሞም ሃገራት ጋንታ ኤርትራ በዚ ውጽኢት ተሓጊዛ ብደረጃ ጋንታ መሪሕነታ ኣይድፈረትን ሃገራት ጋንታ ኤርትራ ብ54 ሰዓትን 42 ደቂቃን 12 ካሊትን ቀዳመይቲ ክትስራዕ ከላ ፈረንሳዊት ክለብ ዳይሬክት ኢነርጂ ብ7 ካሊት ድሕራ መበል ካልኣይ ደረጃ ክትሕዝ ከላ ብ10 ካሊት ዝድሓረት ፈረንሳዊት ክለብ ባይታል ኮንሰፕት ድማ ሳልሰይቲ ብምዃን ቀዳሞ 3 ኮይነን ይመርሓ ኣለዋ ኢጣልያዊት ክለብ ኣንድሮኒ ራብዒቲ ሃገራዊት ጋንታ ሩዋንዳ ሓምሸይቲ ሃገራዊት ጋንታ ኢትዮጵያ ሻድሸይቲ ናይ ኣንድሬ ግሪፐል ክለብ ኣርክ ሳምሲክ ሻብዒቲ ማውሪሸስ ሻምነይቲ ደረጃ ክሕዛን ከለዋ ሞሮኮ ኣልጄሪያ ክለብ ፕሮታች ቡርኪና ፋሶ ካሜሩን ኣይቮሪ ኮስት ስንጋወን ድማ ካብ 9 ክሳብ 10-15 ደረጃ ሒዘን ይርከባ ውድድር ጊዜ ኒኮሎ ቦኒፋዚዮ ቢጫ ማልያ ካብ ፍልማ ምስተኸድና ክገድፋ ኣይከኣለን ብ17 ሰዓትን 33 ደቂቃን 24 ካሊትን ቀዳማይ ኮይኑ መሪሕነቱ ዓቂቡ ብ16 ካሊት ዝድሓረ ፈረንሳዊ ማንዚኒ ሎሬንዞ ካልኣይ ብ20 ካሊት ድሕሪ ዘሎ ሎሚ ዓወት ዘመዝገበ ግሪፐል ናይ 10 ካሊት ቦናስ ምርካብ ደረጃኡ ካብ ሻድሻይ ናብ ሳልሳይ ክብ ኣቢሉ ይርከብ አልጄሪያዊ ዮሴፍ ረጉጊ 21 ካሊት ድሕሪ ራብዓይ ሲራክ ተስፎን ብ26 ካሊት ድሕሪ ካብ ዝነበሩ ናይ ሳልሳይ ደረጃ ናብ 5ይ ደረጃ ወሪዶም መትከል 28 ካሊት ድሕሪ ሻድሻይ ዳንኤል ተክለ ሃይማኖት 34 ካሊት ብምድሓር መበል ሻምናይ ሄኖክ ሙሉብርሃን 37 ካሊት ድሕሪ መበል 9ይ ደረጃ ብምሓዝ ሃገራዊት ጋንታ ኤርትራ 4 ተቀዳደምቲ 10 ቀዳሞት ተሰሪዖም ኣለዉ ውድድር ቀጠልያ ማልያ ቦኒፋዚዮ 159 ነጥቢ ኣዋህሊሉ መሪሕነቱ ክዕቀብ እንከሎ ኣንድሬ ግሪፐል 145 ነጥቢ ኣዋህሊሉ ካልኣይ ረጉጊ 144 ነጥቢ ኣዋህሊሉ ሳልሳይ ደረጃ ተሰሪዖም ኣብ መሪሕነት ኣለዉ ሄኖክ ሙሉብርሃን 80 ነጥቢ ኣዋህሊሉ ሻድሻይ መትከል እዮም 51 ነጥቢ ኣዋህሊሉ መበል 10 ቢንያም ግርማይ 45 ነጥቢ ኣዋህሊሉ መበል 12 ሲራክ ተስፎም 28 ነጥቢ ኣዋህሊሉ መበል 15 ዳንኤል ተክለ ሃይማኖት ድማ 25 ነጥቢ ምሁላል መበል 16 ደረጃ ተሰሪዖም ይርከቡ ውድድር ዓቐብ ኣብ ናይ ሎሚ ውድድር ኣብ ቀዳሚት ናይ ዓቐብ ቅጽበታዊ ውድድር ቀዳማይ ብምዃን ዝተዓወተ ሲራክ ተስፎም ብ21 ነጥቢ ቀዳማይ ክስራዕ ከሎ ኣብቲ ናይ ሎሚ ውድድር ምሶም ሃዲሞም ዝውዕሉ ኣብ ክልተ ናይ ዓቐብ ቅጽበታዊ ውድድር ዝተዓወተን ኢጣልያዊ ማርኮ ፍራፖርቲ 18 ነጥቢ ምሁላል ካብ ሻድሻይ ናብ ካልኣይ ደረጃ ደይብሎም ሳሙኤል ሙጊሻ ብ12 ነጥቢ ካብ ካልኣይ ናብ ሳልሳይ ደረጃ ወሪዱ ቀዳሞት 3 ኮይኖም ኣለዉ ኣብ ናይ ሎሚ ውድድር ካብቶም ሃዲሞም ዝውዕሉ ሓደ ዝኾነ ደቡብ አፍሪካዊ ጁልየስ ጃይደ ኣብተን ሎም ተሰሪዐን ዝነበራ 3 ናይ ነጥቢ ቅጽበታዊ ውድድር ኣብ 3 ቀዳማይ ኮይኑ ብምውፃእ 9 ነጥቢ ኣዋህሊሉ ብድምር 16 ነጥቢ ኣዋህሊሉ ነታ ክሳብ ሕጂ ሲራክ ተስፎም ወዲዋ ዝነበረ ማልያ ተረኪቡ ኣሎ ሲራክ ተስፎም ብ14 ነጥቢ ካልኣይ መትከል እዮም ብ12 ነጥቢ ሳልሳይ ደረጃ ብምሓዝ ይርከቡ በዘይ ካዚ ሲራክ ተስፎም ብሉጽ አፍሪካዊ ተቀዳዳማይ ዝወድያ ማልያ ሎሚ ተመንጢሉ ናብ አልጄሪያዊ ዮሴፍ ረጉጊ ከይዳ ትርከብ ረጉጊ ሎሚ ካልኣይ ደረጃ ብምሓዝ ናይ ሻድሻይ ንሽድሽተ ካሊት መቆሽሽ ምርካቡ ንሲራክ ተስፎም ብ5 ካሊት ክመርሖ ከሎ ንሳልሳይ ደረጃ ሒዙ ዘሎ መትከል ድማ ብ7 ካሊት መሪሕዎ ይርከብ ዲዲየር ሙያንዛ ራብዓይ ዳልየን 5 ሄኖክ ሻድሻይ ደረጃታት ምሓዝ ኤርትራውያን ተቀዳድምቲ ካብ ቀዳሞት 4 ተቀዳድምቲ ተሰሪዖም ይርከቡ ኣብ ናይ ብሉጽ መንእሰይ ተቀዳዳማይ ሩዋንዳዊ ዲዲየር ሙያንዛ ቀዳማይ ብምዃን ጻዕዳ ማልያ ኣይድፈራን ሄኖክ ሙሉብርሃን 4 ካሊት ድሕሪ ካልኣይ ሳሙኤል ሙጊሻ 7 ካሊት ድሕሪ ሳልሳይ ብምዃን ክስርዑን ከለዉ ኣብዚ ናይ ሎሚ ዓመት ውድድር ዙር ጋቦን ድሕሪ ሩዋንዳ ብብዝሒ መንእሰያት ተቀዳድምቲ ዝወከለት ሃገራዊት ጋንታ ኢትዮጵያ ሬድዋን ኢብራሂም ራብዓይ ክብሮም ሃይለ ማርያም 5 ተኣምራት ገብረዋህድ መበል 9 ደረጃ ፍስሓ ገብረ ማርያም መበል 17 ደረጃ ክሕዙን ከለዉ ሩዋንዳውያን ጆሴፍ አሮያ 7 ኢቨስ ንኩርንዚዛ መበል 15 ብምዃን ምስ ብሉጻት መንእሰያት ተሰሪዖም ጽባሕ ተቀዳደምቲ ናይ መወዳእታ ውድድር ከካይዱ ምዃኖምን ናይ 140 ኪሎ ሜትር ውድድር ተሰሪዕሎም ከም ዘሎን ተፈሊጦም
نايت صباح ودة تقرارم تكلتنا عقب كتبتها ودر مالت 41 كيلومتر مبل 100 كيلومتر تسارع لهم مهلاو سيراك تصفو بس عقب مخان ابزدر عاب سرحي تصبيهم بزي كاز سلسنا اي نتبي كتبتها ودر تسارعكم دولهم سيراك نتلو مستمن طلا مالها كمل ساعه توسخ سرحي تصبيهم نابدايم سيجار تصاوتي من سنسجر دما كلب برماوز نتخلخلاي كلب برنتفورد كريس مفهم كم زفرمتو افليتام برماوز نتصاوتاين مفرام 13 مليون باوند كم زخفلت وقعوا مربح حبريتها نايتا كلب انا تصيروم بورتوغالاوي كريستيانو رونالدو كلبو جوفنتوس ناي صقاماي كنف تخلخلاي كلب مدريد مارسيلو كتفرمو يصوعلهم رونالدو كلبو جوبين ممصا مارسيلو كسرح اوانو مخانون نسو بوغونو نتي ام مدريد عركون ودغانتو نبر مارسيلو ناب تورين كمص كامنو مخانون حبيروم ኤርትራዊ ሽወደናዊ ኣሌክሳንደር ኢሳቅ ክሳብ ምዛም ናይ ዝዓመት ስፖርት መልክዕ ልቓሕ ናብ ሆላንዳዊት ክለብ ዊልያም ቲልበርግ ተሰጋጊሮም ኣሌክሳንደር ኢሳቅ ኣብ ዝሓለፈ ዓመት ናብ ጀርመናዊት ክለብ ቦሩስያ ዶርትሙንድ ድሕሪ ምስጋሩ ምስ ጋንታ ብቀዋምነት ክስለፍ ብዘይምኽኣሉን ቀዋሚ ናይ ምስላፍ ዕድል ንምርካብ ናብ ሆላንድ ምምርሑ ይግመት ግሪካዊት ክለብ ኦሎምፒያኮስ ንፖርቱጋላዊ ናይ ክንፊ ኣጥቃዓይ ጊል ዳያዝ ክሳብ ሰነ 2020 ብመልክዕ ልቓሕ ካብ ሞናኮ ከም ዝፈርመቶ እታ ክለብ ኣፍሊጣ ስፓኛዊት ክለብ ባርሴሎና ንሆላንዳዊ ፍራንክ ዲ ጆንግ ካብ አያክስ ከም ዘፈረመቶ ዕላው ገይራቶም ባርሳ ነዚ ትስቡ መንሰይ ተጻዋታይ 75 ሚልዮን ዩሮ ብምኽፋል ከተፈርሞ ከም ዝኽኣለት ተሓቢሩ አሰልጣኒ ክለብ ቸልሲ ማውሪዚዮ ሳሪ ኣብ ቅዲ ኣጸዋውታ ክለቡ ለውጢ ከም ዘይገብር ተዛሪቡ ብኣርሰናል ስዕረት ዘገጠመው እዚ ኣሰልጣኒ ኣብ ዝሒዝና ዘለና ምስጋር ተጻወቱ ወቅቱን ሓድሽ ተጻወቱ ንምዕዳግ ጸደፍደፍ ከም ዘይብል ኣፍሊጥ እዮም ብኻል ወገን ኣብ ዝሕጂ እዋን ኣብ ስራሕ ምትንታን ጸወታ ኩዕሶ እግሪ ዝነጥብ ዘሎ ጋሪ ኔቪል ሳሪ በዚ ዘመዝግቡ ዘሎ ኣታውን ወጻን ዝኾነ ውጽኢት ልዕሊ 18 ኣወርሕ ኣብ ስታንፎርድ ብሪጅ ከም ዘይጸንሕ ግምቱ ይብሎም ዛጊ ተኻይዱ ኣብ ዘሎ 23 ጸወታታት ፕሪሚየር ሊግ ዓዲ እንግሊዝ ليفربول بسوسة نتبي تمرحلا مان سيتي ب55 توتنهام ب51 تشيلسي ب44 نتبي كمدما أرسنال ما يونايتد نفس وقفا ب44 نتبي مهلال بتقطع كساب شاد شاي درجة حيزن هلوام ماركت خبركم تقاتلتنا نلومي أدالي نازنا برنامج مات أبتزازي ولو نابزغل سلبخال مدبسك عن رخب سسنايو